ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ጂሮ ዲ ኢታልያ ኔክስት ጀነሬሽን ሶኒ 15 ሰነ ብኻልኣይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 154 ኪሎ ሜተር ዝርሕቀታ ውድድር እዮም ኣካይዶም። ነዛ መድረኽ ድማ ኢጣልያዊ ኣባል መጋቢት ጋንታ ሬድ ቡል ቦራ ዴቪዴ ዶናቲ ንውድድሩ ብ3 ሰዓትን 10 ደቂቕን 8 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ቤልጁማዊ ኣባል መጋቢት ጋንታ ቲም ቪዝማ ኣልዶ ታይሊዩን ኣባል መጋቢት ጋንታ ዴኬታሎን ፈረንሳዊ ኣውቢን ስፓረፈልን ድማ ካልኣይን ሳልሳይን ተርታ ሒዞም። ኣብዛ መድረኽ ኣባል መጋቢት ጋንታ ኢኒዮስ ኤርትራዊ ሚልኪያስ ማእከለ ካብ ዕዉት መድረኽ ዝኾነ ግዜ ከየጥፍአ መበል 22 ተርታ ሒዙ ውድድሩ ዛዚሙ። ዕዉት መድረኽ ኢጣልያዊ ዴቪዴ ዶናቲ መሪሕነት ጂሮ ዲ ኢታልያ ኔክስት ጀነሬሽን ተረኪቡ። ሚልኪያስ ማእከለ ካብ መራሒ ብ14 ካልኢት ድሒሩ መበል 22 ተርታ ሒዙ ኣሎ። እዚ ውድድር ጽባሕ ሰሉስ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 166 ኪሎ ሜተር ዝርሕቀታ ውድድር ከካይዱ እዮም። ዓበይቲ ተቐዳደምቲ ብሽክለታ ዓለምና ቅድሚ ናብ ቱር ደ ፍራንስ ምእታዎም ኣብ ዝተፈላለየ ቅድመ ውድድራት ብምስታፍ ብቕዓቶም ከበርኹ ይረኣዩ ኣለዉ። ድሮ ሓደ ካብቲ ብገለ ተቐዳደምቲ ከም መዳለዊ ነቲ ዓቢ ውድድር ዝተመርጸ ናይ ቀደም ዙር ዶፊነ ብዓወት ኢሳቅ ዴል ቶሮ ተዛዚሙ ኣሎ። ካብ ዝመጽእ ረቡዕ ጀሚሩ ድማ ንዓበይቲ ተቐዳደምቲ ዓለምና ስሒቡ ዝርከብ ዙር ስዊዝ ክሳለጥ እዩ። እዚ ውድድር ቅድሚ ሕጂ ናይ ሸሞንተ መድረኻት ዕምሪ ዝነበሮ ኮይኑ፣ ኣብ ናይዚ ዓመት ውድድራቱ ግን ናብ ሓሙሽተ መድረኻት ተደሪቱ ውድድራቱ ከሳልጥ እዩ። ካብዚ ቀጺልና ተጠመቲ ተቐዳደምቲ ናይዚ ውድድር ዝድስስ ትሕዝቶ ሒዘልኩም ቀሪበ ኣለኹ። ምክትታልኩም ክትቅጽሉ ደጊመ ብኽብሪ ይዕድም። ሓደ ካብቶም ኣብዚ ውድድር ንምስታፍ ተቐሪቦም ዝርከቡ ስሎቬንያዊ ሻምፒዮን ዓለም ታደይ ፖጋቻ እዩ። ታደይ ፖጋቻ ኣብዚ ዓመት ካብ 11 ናይ ውድድር መዓልታት ሸሞንተ ዓወታት ብምምዝጋብ ኣብ ዙር ስዊዝ ንፈለማ ግዜኡ ንምስታፍ ተቐሪቡ ኣሎ። ታደይ ፖጋቻ ሓደ ካብቶም ውሑዳት ተኻፈልቲ ቱር ደ ፍራንስ ንዙር ስዊዝ ከም መዳለዊ መሪጾሞ ዝርከቡ ተቐዳደምቲ እዩ። ኣብዚ ካብ 17 ክሳብ 21 ሰነ ዝካየድ ውድድር ድማ ብከም ኒልስ ፖሊት፣ ብራንዶን ማክናልቲ፣ ሚገል በርግ ዝኣመሰሉ ደቂ ጋንቱ ተዓጂቡ ጸወቱ ከካይድ እዩ። ፖጋቻ ኣብ ዙር ሮማንዲ ካብ ሓሙሽተ መድረኻት ናይቲ ውድድር ኣብተን ኣርባዕተ ብምዕዋት ደሚቑ። ኣብዚ ውድድር እውን ተመሳሳሊ ዓወት ከመዝግብ እዩ ትጽቢት ዝግበረሉ። ቀዳመይቲ መድረኽ ኣብ ዓቐብ ትዛዘም መድረኽ እያ። ራብዐይቲ መድረኽ ናይ ውልቂ ናይ ግዜ ውድድር ክትከውን እንከላ፣ ናይ መወዳእታ መድረኽ ድማ ብከቢድ ዓቐብ ትሓልፍ መድረኽ እያ። ኣብዚ ውድድር ፖጋቻ ሒዝዎ ዝወጽእ ደረጃን ብቕዓትን ኣወንታዊ ወይ ኣሉታዊ ሕቶ ከለዓዕል ናይ ግድን ክኸውን እዩ። ኣባል ኤፍ ኤዱኬሽን ኤኳዶራዊ ሪቻርድ ካራፓዝ ዝገበሮ መጥባሕቲ ኣብ ግዜ ክሓዊ ብዘይምኽኣሉ፣ ኣብቲ ካብ መደባቱ ናይዚ ዓመት ዝነበረ ጂሮ ዲ ኢታልያ ክሳተፍ ኣይከኣለን። ይኹን ግን፣ እዚ ምኩር ተቐዳዳማይ ኣብቲ ዝዓበየ ውድድር ናይዚ ዓመት ቱር ደ ፍራንስ ንክለቡ መሪሑ ክኣቱ እዩ። ካራፓዝ ንዙር ስዊስ ኣብ 2021 ተዓዊቱሉ ዝነበረ ተቐዳዳማይ እኳ እንተኾነ፣ ኣብዚ ዓመት ዓወቱ ክደግም ኣዝዩ ክኸብዶ እዩ። ኣብዚ ዓመት ብሉጽ ብቕዓት ከንጸባርቕ ዝተጸገመ ሪቻርድ ካራፓዝ፣ ኣብ ቮልታ ካታሎንያ ናይዚ ዓመት ዝሓዞ መበል 10ይ ተርታ ዛጊድ እቲ ዝበለጸ ናይ ግዜ ደረጅኡ ናይዚ ዓመት እዩ። ይኹን ግን፣ ትማሊ ሰንበት ኣብ ስዊዘርላንድ ኣብ ዝተኻየደ ጂፒንጀን ዝተሰምየ ናይ ሓደ መዓልቲ ውድድር ሳልሳይ ተርታ ክሕዝ በቒዑ እዩ። ሪቻርድ ካራፓዝ ንኤፍ ኤዱኬሽን መሪሑ ኣብ ዙር ስዊዝን ቱር ደ ፍራንስን ክኣቱ እዩ። ኣሜሪካዊት ጋንታ ኤፍ ኤዱኬሽን ኣብ ወርሒ ሓምለ ኣብ ዝፍልም ቱር ደ ፍራንስ ብከም ካስፐር ኣስግሪን፣ ኣሌክስ ባውዲን፣ ቤን ሂልን ዝኣመሰሉ ተቐዳደምቲ ዓጢቓ ኣብ ዝተፈላለዩ ግንባራት ናይቲ ውድድር ክትጸምድ እያ። ካራፓዝ ኣብ ዙር ስዊዝ ብከም ሉኬ ላምፔርትን ኮልቢ ሲሞንስን ዝኣመሰሉ ተቐዳደምቲ ተሰንዩ ክወዳደር እዩ። ኣባል ባሕሬን ቪክቶሪየስ ኢጣልያዊ ኣንቶኒዮ ቲበሪ ኣብቲ ኣብ ሃገሩ ዝካየድ ናይ ግራንድ ቱር ውድድር ጂሮ ዲ ኢታልያ ተወዳዲሩ ዝመጸ ኮይኑ፣ ኣብ ቱር ደ ፍራንስ ድማ ንፈለማ ግዜኡ ክኣቱ እዩ። ኣብ ዙር ስዊዝ ንሳልሳይ ግዜኡ ንምስታፍ ናብቲ ውድድር ኣቕኒዑ ኣሎ። ኣንቶኒዮ ቲበሪ ኣብ ክልቲኡ ውድድራት ምስ ፈረንሳዊ ሓዃሪ ሌኒ ማርቲነዝ ብሓባር ናብዞም ውድድራት ዝኣቱ እኳ እንተኾነ፣ እቲ ቀንዲ መራሒ ኮይኑ ጸወቱ ዘካይድ ግን ንሱ እዩ። ኣንቶኒዮ ቲበሪ ኣብ ዙር ሕቡራት ኢማራት ዓረብ ንኢሳቅ ዴል ቴሮ ተኸቲሉ ካልኣይ ተርታ ድሕሪ ምሓዙ፣ ኣብ ዝሓለፉ ክልተ ኣዋርሕ እዚ ዝበሃል ጽልዋ ኣይገደፈን። ኣብ ዙር ስዊዝ ካብ ሌኒ ማርቲነዝ ብተወሳኺ ከም ኣልፎንሶ ኡላልዮ፣ ኣሌክሴ ጋርትን ኣብ ጎኑ ዝስለፉ ተቐዳደምቲ እዮም። ዓመታዊ ኣብዚ ግዜ ስጳኛዊ ኣባል ሞቪስታር ኤንሪክ ማስ ኣብ ምድላውቲ ዝዓበየ ዕላምኡ ናይ ሓደ ዓመት ዝኾነ ቱር ደ ፍራንስ ኣብ ምክያድ እዩ ዝጽመድ ነይሩ። እዚ ተቐዳዳማይ ካብ ኣርባዕተ ውድድራት ቱር ደ ፍራንስ ኣብቶም ሰለስተ ውድድራቱ ድሕሪ ምቁራጹ ዕላማታቱ ካብ ቱር ደ ፍራንስ ወጻኢ ኣብ ቮልታ ስጳኛን ጂሮ ዲ ኢታልያን ክገብር ተቐሲቡ። ኣብዚ ዓመት ኣብ ጂሮ ዲ ኢታልያ ንፈለማ ግዜኡ ኣብ ዝተወዳደረሉ ዋላ እኳ ኣብ ሓንቲ መድረኽ ካልኣይ ተርታ ሒዙ እንተነበረ፣ ኣብ ሓፈሻዊ ግዜ ግን መበል 32 ተርታ ሒዙ እዩ ውድድሩ ፈጺሙ። ዙር ስዊዝ ድማ ኤንሪክ ማስ ቅድሚ ናብ ቱር ደ ፍራንስ ምእታዉ ብሉጽ ደረጃን ብቕዓትን ሃኒጹ ናብቲ ዓቢ ውድድር ንኽኣቱ ዘለዎ እንኮ ዕድል እዩ። ኣብዚ ውድድር ኤንሪክ ማስ በቲ ኣብ ምዝዛም ናይዚ ዓመት ካብ ኮረሻ ብሽክለታ ዝወርድ ናይሮ ኩንታና ተሰንዩ ክወዳደር እዩ። ናይሮ ኩንታና ዋላ እኳ ኣብ ወርሒ ጥሪ ናይዚ ዓመት ኣብ ቮልታ ኣስቱርያስ ዓወት ኣመዝጊቡ እንተነበረ፣ ኣብ ናይ ወርልድ ቱር መለክዒ ኣብ ዘለዎም ውድድራት ዓወት ብምምዝጋብ ምስ ክለቡ ብዓወት ክሰናበት ግን ዝጸልኦ ኣይመስልን። ኤንሪክ ማስን ናይሮ ኩንታናን ንቮልታ ስጳኛ ቀንዲ ዝተረፈ ዕላማ ሒዞም እዮም ኣብ ዙር ስዊስ ክጻወቱ። ናይ ክራማት መደባት ፕሪሞዝ ሮግሊች ዛጊት ኣብ ህዋ ተንጠልጢሎም ኣለዉ። እዚ ስሎቬንያዊ ንሓምሻይ ዓወቱ ኣብ ቮልታ ስጳኛ ንምምዝጋብ ሓደ ካብ ቀንዲ ዕላማታቱ ናይዚ ዓመት እዩ። እዚ ስሎቬንያዊ ቅድሚ ቮልታ ስጳኛ ኣብ ቱር ደ ፍራንስ ናይ ምስታፍ ዕድሉ ኣዝዩ ጸቢብ ምዃኑ እዩ ዝእመት። ሮግሊች ቅድሚ ሕጂ ዓበይቲ ናይ ወርልድ ቱር መለክዒ ዘለዎም ናይ መድረኽ ውድድራት ዝተዓወተ ተቐዳዳማይ እኳ እንተኾነ፣ ዛጊት ነዚ ኣብ ስዊዘርላንድ ዝካየድ ዙር ስዊዝ ግን ክዕወተሉ ኣይከኣለን። ሮግሊች ቅድሚ ሕጂ ንከም ፓሪስ ኒስ፣ ቶሪኖ ኣድሪያቲኮ፣ ቮልታ ካታሎንያ፣ ኢትዙልያ ባስኪ፣ ዙር ሮማንድን ክራይተሪዩም ዶፊነን ተዓዊቱሎም እዩ። ኣብ 36 ዓመት ዕድሚኡ ዝርከብ ፕሪሞዝ ሮግሊች ዋላ እኳ ኣብዚ ውድድር ብኣሌክሳንደር ቭላሶቭ ተሰንዩ ናብዚ ውድድር ኣትዩ እንተሃለወ፣ ኣንጻር ከም ፖጋቻ ዝኣመሰሉ ተቐዳደምቲ ገጢሙ ንዓወት ዙር ስዊዝ ናይ ምብቃዕ ተኽእሎኡ ግን ኣዝዩ ዝተሓተ እዩ። እቲ ዝበለጸ ደረጅኡ ኣብዚ ዓመት ኣብ ቶሪኖ ኣድሪያቲኮ ሒዝዎ ዝወደአ ሻዱሻይ ደረጃ እዩ። ኣባል ፒናሬሎ ብሪጣንያዊ ቶማስ ፒድኮክ ኣብ ናይ ማውንቴን ባይክ ውድድራት ተጸሚዱ ድሕሪ ምጽናሕ እዩ ዳግማይ ናብ ናይ ጽርግያ ውድድራት ብሽክለታ ተመሊሱ። ፒድኮክ ኣብዚ ዓመት ኣብ ሚላን ቶሪኖን ኣብ ናይ መድረኽ ውድድራት ቮልታ ኣንዳሉስያን ዙር ኣልፐስን ናይ መድረኽ ዓወታት ኣመዝጊቡ። መብዛሕትኡ ግዜ ንዙር ስዊስ ከም መዳለዊ ንቱር ደ ፍራንስ ዝጥቀመሉ እዚ ብሪጣንያዊ ኣብ መፈለምታ ወርሒ ግንቦት ኣብ ኤሽቦርን ፍራንክፈርት ካልኣይ ተርታ ድሕሪ ምሓዙ ብመንገዲ ዙር ስዊዝ እዩ ናብ ናይ ጽርግያ ውድድራት ዳግማይ ተመሊሱ። ናይ ቀረባ ናይ ወርልድ ቱር ውድድር ቶማስ ፒድኮክ ዝሓለፈ ዓመት ዘካየዶ ቮልታ ስጳኛ ኮይኑ፣ ኣብቲ ውድድር ንዮናስ ቪንጌጋርድን ጃኦ ኣልሜዳን ተኸቲሉ ሳልሳይ ተርታ ሒዙ ውድድሩ ከም ዝወደአ ኣይርሳዕን። ናይ ቅድም ኣባል ኢኒዮስ ቶም ፒድኮክ ኣብ ቱር ደ ፍራንስ እቲ ዝበለጸ ደረጅኡ መበል 13 ተርታ እዩ። ሎሚ ዓመት ምስ ሓዳስ ክለቡ ፒናሬሎ ብምዃን ደረጅኡ ንምምሕያሽ ክኣቱ እዩ። ፒድኮክ ኣብ ዙር ፈረንሳ ናይ መድረኽ ዓወት ዶስ ዋላ ንናጅሲ ውድድር ክኣቱ ኣብ ዙር ስዊዝ ሒዝዎ ዝኣቱ ስልቲ ጸወታ ንጹር ስእሊ ክህብ እዩ። ቤልጂማዊት ክለብ ሶዳል ኩክስቴፕ ድሕሪ 2018 ንፈለማ ግዜኣ ኣብዚ ዓመት ሬሜኮ ኤቨኖፐል ዘይብሉ ውድድራት ኣብ ምክያድ ጸኒሓ። ኣብ ዝሓለፉ ሰለስተ ዓመታት ድማ ንፈለማ ግዜኣ ብዘይቲ ቤልጂማዊ ናብ ቱር ደ ፍራንስ ክትኣቱ እያ። እዚ ዝኾነሉ ቀንዲ ምኽንያት ድማ እቲ ቤልጂማዊ ካብታ ጋንታ ወጺኡ ምስ ሬድ ቡል ቦራ ሃንስግሮ ድሕሪ ምጽንባር እዩ። ስለዚ እዛ ቤልጂማዊት ጋንታ ኣብ ወርሒ ሓምለ ኣብ ዝካየድ ቱር ደ ፍራንስ ኣብ ናይ ቅጽበታዊ ውድድር ብመንገዲ ቲም ሜርለር፣ ኣብ ናይ ጂስን ኣብ ናይ መድረኽ ዓወታትን ድማ ብመንገዲ ኢልያን ቫን ዊልደር፣ ቫለንቲን ፓረት ፔይንትረን ሚካኤል ላንዳን ክትጻወት እያ። ሚካኤል ላንዳ ቀንዲ ኣተኩሩ ኣብ ቱር ደ ፍራንስ ገይሩ ብምህላው ሶዳል ኩክስቴፕ ኣብ ዙር ስዊዝ ብቤልጂማዊ ኢልያን ቫን ዊልደር ተመሪሓ ክትኣቱ እያ። ኣብ ጂሮ ዲ ኢታልያ 2023 መበል 12 ተርታ ዝሓዘ ኢልያን ቫን ዊልደር ዝሓለፈ ዓመት ኣብ ዙር ስዊዝ ሻምናይ ተርታ ሒዙ እዩ ጸወቱ ወዲኡ። ኣብ ቶሪኖ ኣድሪያቲኮ ሒዝዎ ዝወደአ መበል 11 ተርታ ድማ እቲ ዝበለጸ ደረጅኡ ናይዚ ዓመት እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።